ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤር ቲቪ? ርሑስ በዓል ቅዱስ ዮሃንስ ክኾነልኩም እናተመነና፣ ንሎሚ ሰንበት 11 መስከረም ሰዓት 9 ምሸት ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጎ። ፈለማ ግን ብቀንዲ ነጥብታቱ ፍልም። ሚኒስትሪ ሕርሻ ጸጋታት ባሕሪ ኣብ ምኹዕባት ምህርቲ ሕርሻ ኣበርክቶ ክገብሩ ከም ዝጀመሩ ሓቢሩ። ኣብ ንኡስ ዞባታት ሓልሓልን ኣስማጥን ገስጋስ መስርሕ ምምሃርን ምስትምሃርን ዝግምግም ርክባት ተኻይዱ። ኣትሌት ራሄል ዳንኤል ኣብ ኮሎምቢያ ኣብ ዝተኻየደ ናይ 10 ኪሎ ሜትር ናይ ጽርግያ ውድድር ቀዳመይቲ ወጺኣ። ኣብ ዜናታት ወጻኢ፣ ኢራን ስምምዕ ኒውክለሳዊ መደባታ ብዝምልከት ሃገራት ኤውሮጳ ንዘውጽኦ መግለጺ ነጺጋቶ። ኣብ ብሪጣንያ ኣባል ፖሊስ ኣብ ልዕሊ ጸሊም ዜጋ ንዝፈጸሞ ቅትለት ዝቃወም ሰልፊ ተኻይዱ። ኣብ ፓፑዋ ኒው ጊኒ ብዝተኸስተ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ዝርዝር ዜና። ሚኒስትሪ ሕርሻ ናብ ፈሳሲ ድኹዒ ዝተቐየሩ ጸጋታት ባሕሪ ኣብ ምኹዕባት ምህርቲ ሕርሻ ኣበርክቶ ክገብሩ ከም ዝጀመሩ ሓቢሩ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ሓበሬታ መልክዕ ጸብጻብ ተዳልዩ ኣሎ። ሊድያ ተኽለማርያም ከተቕርቦ እያ። ሕርሻ ምስ ሚኒስትሪ ሃብቲ ባሕሪ ብምትሕብባር ብዝወሰዶ ተበግሶ፣ ናብ ፈሳሲ ድኹዒ ዝተቐየሩ ጸጋታት ባሕሪ ኣብ ምኽዕባት ሕርሻዊ ምህርቲ ኣበርክቶ ክገብሩ ከም ዝጀመሩ ገሊጹ። ኣብ ኮሌጅ ስነ ፍልጠት ማይ ነፍሒ መምህርን ተመራማሪ ጸጋታት ባሕርን ከምኡ እውን ኣባል ባህርያዊ ድኹዕን ጸረ ባልዕን ኣብ ምፍራይ ትነጥፍ ዘላ ሃገራዊት ኮሚተ ኣቶ ተመስገን ገብረእግዚኣብሄር ኣብ ዝሃቦ ሓበሬታ፣ ቀይሕ ባሕርና ኣብ ምኽዕባት ሕርሻዊ ምህርቲ ክውዕሉ ብዝኽእሉ ጸጋታት ሃብታም ምዃኑ እዩ ዘነጽር። ሚኒስትሪ ሃብቲ ባሕርን ሚኒስትሪ ሕርሻን ብምውሃድ ዝሰርሕዎ ዘለዉ ናይ ምፍራይ ፈሳሲ ድኹዒ ካብ ክልተ ዓይነት ጸጋታት ባሕሪ እዩ ዝዳሎ ዘሎ ማለት እዩ። እቲ ሓደ ካብ ዓሳ እዩ። ዓሳ ክንብል ከለና ከዓኒ ካብቲ ናብ መዓላ ናይ ምግቢ ንህዝቢ ይኹን ንእንስሳ ዘይውዕል ዘሎ ወይ ዝተበላሸወ ዝጓሓፍ ዓሳ ወይ ድማ ንምግቢ እንስሳን ሰብን ዘይውዕል ዓይነት ዓሌታት ናይ ዓሳ ቅድሚ ሕጂ ዝጓሓፍ ዝነበረ ማለት እዩ። ንዕኡ ብምምስራሕ ናብ ድኹዒ ተቐይሩ ወይ ናብ ፈሳሲ ድኹዒ ተቐይሩ ንመኻዕበቲ እቶት ንጥቀመሉ ማለት እዩ። እቲ ካልኣይ ድማ ጻህያይ ባሕሪ ኣሎ። እዚ ጻህያይ ባሕሪ ድማ ብብዝሒ ዝፈሪ ኮይኑ ኣብ ባሕርና ኣስታት 100 ዓሌታት ጻህያይ ባሕሪ ኣለዉ። ካብዚኦም ከዓ ብፍላይ ሳርጋሰም ዝበሃል ዓሌት ብብዝሒ ኣብ ገማግም ባሕርና ይፈሪ ማለት እዩ። ክሳብ ዝሓለፈ እዋን ከዓ ብምጡን ዓቐን እንተደይ ኮይኑ እምበር ብዙሕ ኣብ መዓላ ኣይተጠቐምናሉን። ስለዚ ክንጥቀመሉ ስለ ዘይጸናሕና ከዓኒ ከም ሓደ ኣብ ብዙሕ መዓላ ዘይብሉ ተራእዩ ኣብ ገማግም ባሕሪ ወፂኡ ነቒፁ ኣብኡ ከሎ ክጠፍእ እንተደይ ኮይኑ እምበር ኣብ መዓላ ኣይወዓለን። ኣብዚ ሕጂ ግዜ ግን ንክልቲኦም ብተመሳሳሊ ዓይነት ኣገባብ ንክልቲኦም ኣመስሪሕና ናብ ፈሳሲ ቀይርና እቲ ኣብኣታቶም ዘሎ ትሕዝቶ ድማ ናብ ሕርሻ ዝውዕለሉ መገዲ ወይ ሓደ ቴክኖሎጂ ኢና ኣማዕቢልና። ብኡ መንፅር ከዓ ናብ ፈሳሲ ድኹዒ ንሰርሖም ኣለና። እቲ ናይ ውፅኢት ናታቶም ከዓ መወዳእታ ከዓኒ ዝጓሓፍ ነገር ክህሉ ስለ ዘይብሉ ከዓኒ እቲ ተረፍ መረፍ ናቱ ናይቲ ስራሕ ውፅኢት ናቱ እቲ ፈሳሲ ድኹዒ ድኹዒ ይኸውን። እቲ ተረፍ ናቱ ከዓ ናብ ኮምፖስት ቀይርና ተመሊሱ ንሱ እውን ናብ ምኽዕባት ምህርቲ ናይ ሕርሻ ዝውዕለሉ መገዲ ኢና ንሰርሕ ዘለና ማለት እዩ። ኣቶ ተመስገን ኣስዒቡ፣ ተረፍ መረፍ ዓሳን ጻህያይ ባሕርን ትሕዝቶ ሓመድን ምህርትን ብዘሰስኑ ወሰንቲ ባእታታት ሃብታም ምዃኖም ብምጥቃስ፣ ምስ ግዜ ነቶም ኣብ ሰብ፣ እንስሳታትን ኣከባብን ኣሉታዊ ሳዕቤናት ዘለዎም ቀመማዊ ድኹዕታት ብምውጋድ፣ ተረባሕቲ ናይዞም ብባህርያዊ ኣገባብ ዝምስርሑ ዓይነታት ድኹዒ ምዃን ከም ዝከኣል ኣብሪሆም። መሬት ናይ ገዛ ነብሱ ትሕዝቶ ኣለዎ። ኣትክልቲ ከዓ ነቲ ኣብ መሬት ዘሎ ትሕዝቶ እንዳተጠቕሙ እዮም ዝዓብዩን ምህርቲ ዝህቡናን። ኣብ መሬት ዘለዉ ትሕዝቶ ከዓኒ ናይትሮጅንን ፎስፎረስን ፖታስየምን፣ እዚኦም ሰለስተ እዮም እቶም ወሰንቲ ባእታታት። ነዚኦም ሕጂ ነቲ መሬት ንምህብታም ብኬሚካላዊ ኣገባብ ክንውስኾም ንኽእል ኢና፣ ዝተፈላለየ ዓይነት ኬሚካላዊ መኻዕበቲ እቶት ብምጥቃም ማለት እዩ። ኬሚካላዊ መኻዕበቲ እቶት ምጥቃም ግን ኣብ ጥዕና ናይቲ ኣትክልቲ ይኹን ኣብ ጥዕና ናይ ኣከባቢ፣ ኣብ ጥዕና ናይ ማያት እውን ዝፈጥሮ ኣሉታዊ ሳዕቤን ወይ ኣሉታዊ ጽልዋ ኣሎ። ሕጂ ነዚኦም ንምትካእ እዚኦም ዓይነት ናይትሮጅን፣ ፎስፎረስን ፖታስየምን ከዓኒ ካብ ዓሳን ካብ ጻህያይ ባሕርን ክንረኽቦም ስለ እንኽእል፣ ንዕኦም ብምምስራሕ፣ ብፍላይ ካብ ዓሳ ናይትሮጅን፣ ልዑል ናይ ናይትሮጅን ትሕዝቶ ኣለዎ። ንዕኡ ብምምስራሕ ነቲ ንኣትክልቲ ዝኾኖም ተወሳኺ ናይ ናይትሮጅን ትሕዝቶ ንዕኡ ንረክብ። ካብ ጻህያይ ባሕሪ ድማ ቀንዲ ኣብ ፖታስየምን ኣብ ፎስፎሮስን ከኣኒ ካብ ጻህያይ ባሕሪ ንረክብ ማለት እዩ። ስለዚ ነቲ ብኬሚካላዊ ኣገባብ እንምልኦ ዝነበርና ትሕዝቶ ናይ ናይትሮጅን፣ ናይ ፎስፌትን ናይ ፖታስየምን ማለት እዩ፣ ነዚ ካብ ጻህያይ ባሕርን ካብ ዓሳን ብምምስራሕ ማለት እዩ፣ ነቶም ኣትክልቲ ተወሳኺ መኣዛታት፣ ተወሰኽቲ ሓይሊ ሂብና ኣብ ምህርቲ፣ ኣብ ጥዕና ናይቶም ኣትክልቲ ዝያዳ ዝኻዕበተን ዝበለጸን ውጽኢት ንምርካብ እዩ ማለት እዩ። ስለዚ ቀንዲ ትሕዝቶ ናታቶም ናይትሮጅን፣ ፎስፎረስን ፖታስየምን ነዚኦም መተካእታን መወሰኽታን ኮይኖም የገልግሉ። ገለ ሃገራት ርሑቕ ምብራቕ ኤስያ ነዞም ጸጋታት ባሕሪ ኣብ ሕርሻዊ መዓላ ካብ ዘውዕላ ነዊሕ ከም ዝገበራ ጠቒሱ ድማ፣ ኣብ ሃገርና ካብ 2021 ጀሚሩ ብምውህሃድ ሚኒስትሪታት ሕርሻን ሃብቲ ባሕርን ብርክት ዝበሉ ክኢላታት ዝሳተፍዎ ፈተነታት ክግበር ከም ዝጸንሐን ውጽኢታዊ ኮይኑ ከም ዝተረኽበን ሓቢሩ። ክንጅምር ከለና ሕጂ እዚ ቴክኖሎጂ ኣብ ካልእ ዓለም ብፍላይ ኣብ ርሑቕ ምብራቕ ዝውቱር ዓይነት ኣገባብ እዩ። ኣብ ሃገርና ግን ስጋዕ እዚ ሕጂ እዋን ኣይተፈተነን ጸኒሑ ማለት እዩ። ስለዚ ሚኒስትሪ ሃብቲ ባሕሪ፣ ሚኒስትሪ ሕርሻ ምስ ካልኦት ትካላት እንዳተሓባበረ፣ ምስ ዋላ ናይ ውልቂ ትካላት እንዳተሓባበርና ማለት እዩ፣ እዚ ቴክኖሎጂ እዚ ይምዕብል ኣሎ። ከም ፈለማ ምዃኑ መጠን ከኣኒ ካብ ንኡስ ፈተነ ይጅምር ማለት እዩ። ኣብ ንኣሽቱ ናይ ባዞታት ኣትክልቲ እንዳተኸልና ብኡ ጀሚሩ እቲ ፈተነ። ካብኡ ዝተረኽበ ውጽኢት ናብ ንኣሽቱ ቃጽዖታት ናይ ፈተነ ወይ ናይ ቤተ ምርምር ተፈቲኑ፣ ካብኡ እንዳበለ ኸኣ ናብ ገፋሕቲ ቦታታት፣ ካብኡ ሰጊሩ ኸኣ ሕጂ ናብ ሙሉእ ሃገር ዝርከቡ ኣብነታውያን ሓረስቶት እሞ ድማ ኣብቲ ፈተነ ብመገዲ ሚኒስትሪ ሕርሻ ክሳተፉ ዝኽእሉ ተበግሶ ዘለዎም ሓረስቶት ተለልዮም ናብኦም ይወሃብ እቲ ፍርያት ማለት እዩ። ናብኦም ተዋሂቡ ድማ በቲ ካብኦም ዝርከብ ግብረ መልስን በቲ ካብ ኣትክልቲ ንረኽቦ ግብረ መልስን ከኣ ምምሕያሻት እንዳገበርና እንዳገበርና ነቲ መስርሕ ክንቅጽሎ ጸኒሕና ማለት እዩ። ጎኒ ጎኑ ድማ ኣብ ናሪ ማእከል፣ ሃገራዊ ማእከል ምርምር ሕርሻ ከኣኒ ሳይንሳዊ መጽናዕቲ ወይ ስነ ፍልጠታዊ መጽናዕቲ ከኣኒ ይግበረሉ ማለት እዩ። ብዛዕባ ናይ ትሕዝቶ ተኾይኑ ከኣ ብዛዕባ እቲ ዘለዎ ትሕዝቶ ናይ ኬሚካላት ይኹን ናይ ካልእ ትሕዝቶታት ምርምር ኣብ ናሪ ይግበር፣ ኣብ ካልእ ላቦራቶሪ ዋላ ካብ ኤርትራ ወጻኢ ናብ ጎረባብቲ ሃገር ናብ ካልእ ሃገር እናሰደድና ምርምር ንገብረሉ፣ ምስ ብቕዓት ዝተሓሓዝ፣ ምስ ስነ ህይወታውያን ወይ ተህዋስያን ዝተሓሓዝ ማለት እዩ። ነዚ ኩሉ መጽናዕቲ ግን መወዳእታ እቲ ተኽሊ ከኣ ክነግረካ ስለ ዘለዎ ከኣኒ ኣብ ናይ ሓረስቶት ቦታ ይኹን ኣብ ናይ ቤተ ምርምር ቦታታት ከም ናይ ማእከል ምርምር ሕርሻ ሓልሓለ ማለት እዩ፣ ኣብ ከምኡታት ቦታታት እንዳፈተና ከኣ ንፍትኖ ኣለና ማለት እዩ። ስጋዕ ሕጂ ተረኺቡ ዘሎ ውጽኢት ብርግጽ ነቶም ዝጎደሉ ኣብ መሬትና ብብዝሒ ዘይርከቡ ትሕዝቶታት እናመለአ ስለ ነቲ ተኽሊ ዘዕብዮ እወንታውን ኣዝዩ ጽቡቕን ውጽኢት ተረኺብዎ ኣሎ ማለት እዩ። ተጠቀምቲ ናይዚ ፈሳሲ ድኹዒ ዝኾኑ ሓረስቶት ኣብ ዝሃብዎ ርእይቶ፣ ብውጽኢቱ ትስፉዋት ምዃኖም ገሊጾም። ክልተ ዓይነት እንድዩ፣ እቲ ሓደ ብጻህያይ ባሕሪ እተሰርሐ፣ እቲ ሓደ ኸኣ ብናይ ዓሳ ትርፍራፋት እተሰርሐ እዩ። ኣጠቓቕምኡ ክጥቀመሉ ከለኹ ኣነ 10 ኣብ ሊትሮ እንዳተጠቀምኩ ፈተነ ኣካይደ። ኣብቲ እተኻየደ ፈተነ ኸኣ ዕዉት ነይሩ። ዕዉት መበለየይ ከኣ ፈላሊና ኢና ሰሪሕናዮ። ገሊኡ ደይገበርናሉ፣ እቲ ገሊኡ ወገን ከኣ እተገበሮ። እቲ እተገበሮ ካብቲ ደይተገበሮ ክንሪኦ ከለና፣ እቲ ደይተገበሮ ካብ ኩንታል 14 ኩንታል ክሕፈስ ከሎ፣ እቲ ኸኣ ከባቢ 17 ተሓፊሱ። በዚ መጠን ኣርባሕን ውጽኢታውን ኮይኑ ረኺበዮ። ድሕር ኢልና ዝረኸብናዮ፣ ካብ መሬትና ዝርከብ፣ ካብ ባሕርና ዝርከብ ናይ ዓሳ ፍርያት፣ ናይ ዓሳ ሳዕሪ፣ ናቱ ናይ ሩባ፣ ናይቲ ባሕርና፣ እዚ ኩሉ እዚ ከይፈለጥናዮ ጸኒሕና። ብሕጂ ግን ፈሊጥናዮ፣ እዚ መንግስትናን እቶም መምሃራንናን ዝመሃሩና፣ ነዚ ፍርያት እዚ ኣዚና ንኽንጥቀመሉ፣ ኣዚና ንኽንረብሓሉ፣ እዚኦም ነዚታት ከርእዩና ኢሎም ዝሃቀኑ ከየመስገናዮም ኣይንሓልፍን። ኣብ ኮሌጅ ስነ ፍልጠት ማይ ነፍሒ መምህርን ተመራማሪ ጸጋታት ባሕርን ኣቶ ተመስገን ገብረእግዚኣብሄር ኣብ መወዳእታ፣ ኣገዳስነት ባህርያዊ ድኹዒ ኣብ ሕርሻ ብምጉላሕ፣ ምሁራትን ተመራመርትን ልዑል ኣድህቦ ሂቦም፣ ብጽፉፍን ዘላቕነት ብዘለዎ መንገድን ኣብ ጥቕሚ ንምውዓሉ ተረኦም ከዕዝዙ ጸዊዑ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባታት ሓልሓልን ኣስማጥን ገስጋስ መስርሕ ምምሃርን ምስትምሃርን ናይ ዓመተ ትምህርቲ 2021 2022 ዝግምግም ርክባት ብ5ን 6ን መስከረም ተኻይዱ። ኣብ ንኡስ ዞባ ሓልሓል ተሳታፍነት ኣብ መኣዲ ትምህርቲ ካብቲ ቅድሚኡ ዝነበረ ዓመታት በስታት 10 ሚእታዊት ከም ዝወሰኸ፣ መጠን ምሕላፍ ድማ ብማእከላይ ገምጋም 80.5 ከም ዝነበረ ክግለጽ እንከሎ፣ ኣብ ራብዓይን ሓምሻይን ክፍሊ ዝረአ ምትራፍ ንምምሕያሽ ምውህሃድ ወለዲ፣ መምሃራንን ኣብያተ ትምህርትን ክዓዝዝ መዘኻኸሪ ቀሪቡ። ኣብ ሽዱሽተ ነቑጣታት ኣብ ዝወሃብ መደብ ዓርዮት ድማ 700 ተምሃሮ ትምህርቶም ከም እተኸታተሉ፣ 81.5 ሚእታዊት ከም ዝሓለፉን ሕጽረት መምሃሪ መጻሕፍቲ ግና ብድሆ ከም ዝነበረ ተሓቢሩ። ኣብ ንኡስ ዞባ ኣስማጥ ድማ መጠን ምሕላፍ ኣብ መባእታ ማእከላይን ካልኣይን ደረጃታት ካብ 74.5 ክሳብ 83.4 ሚእታዊት ከም ተመዝገበ፣ ኣብ ማእከላይ ደረጃ ዝተራእየ ብዝሒ ምትራፍ ድማ ካብቲ ቆላሕታ ዘድልዮ መዳያት ከም ዝኾነ ተገሊጹ። ተሳተፍቲ ብወገኖም ንተራን ኣበርክቶን መምሃራን ብምምጓስ፣ መሰረት ትምህርቲ መባእታ ብምዃኑ ዝያዳ ኣድህቦ ክወሃቦ፣ ኣብ ዳሳት ዘምህራ ዘለዋ ኣብያተ ትምህርቲ ድማ ዘመናዊ ህንጻታት ክስርሓለን ተላብዮም። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ኣብ ዘስምዖ ቃል፣ ኣብ ትምህርቲ ዝግበር ወፍሪ ንኹሉ ጽላት ዝጸሉ ብምዃኑ፣ ብቕዓትን ስፍሓትን ትምህርቲ ንምርግጋጽ ተሳትፎ ኩሎም ናይ ስራሕ መሻርኽቲ ክዓዝዝ ተላብዩ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ፣ ድልዱል መሰረት ንዘለዎ ኣገልግሎት ትምህርቲ ብብቕዓት ንምድርዑ ብውህደት ክስራሕ ኣዘኻኺሩ። ፖሊስ ንኡስ ዞባ ጊንዳዕ ሳዕቤናት ሓደጋታት ተሽከርከርቲ ብሓፈሻ ናይ ካሮሳታትን ሰለስተ ዝእግርን ብሽክለታታትን ድማ ብፍላይ ንምውጋድ ኣስተምህሮ ሂቡ። ሓላፊ ፖሊስ ትራፊክ ኣቶ መብራቶም ረዲ ኣብ ዝሃቦ ሓበሬታ፣ ኣብ ህይወት ሰብን ንብረትን ዝወርድ ጉድኣት ንምንካይ ወነንቲ ተሽከርከርቲ ብሕጊ ትራፊክ ክቕየዱ፣ ኣጋር ድማ ኣብ ምንቅስቓሳቶም ጥንቃቐ ከዘውትሩ ተላብዩ። ጸብጻብ ናይቲ ኣብ ቀዳማይ መንፈቕ 2022 ዘጋጠመ ምጥሓስ ሕጊ ትራፊክን ሳዕቤኑን ዘብርሀ ሓላፊ ምክልኻል ገበን ተለንተ ክፍለ ተስፋ ዮናስ ብወገኑ፣ ንጥፈታት ፖሊስ ብዘይ ንቑሕ ተሳትፎ ሕብረተሰብ ምሉእነት ስለ ዘይህልዎ፣ ዜጋታት ኣበርክቶኦም ከዕዝዙ ተላብዩ። ተለንተ ክፍለ ኣስዒቡ፣ ብህዝቢ ዝተመርጹ ኣባላት ኮማዊ ፖሊስ ገበናትን በደላትን ኣብ ምክልኻል ዕዙዝ ኣበርክቶ ይገብሩ ኣብ ርእሲ ምህላዎም፣ ጻዕቂ ስራሕ ፖሊስ ኣብ ምንካይ እውን ተርኦም ዝምስገን ምዃኑ ብምጥቃስ፣ ኩሉ ኣካል ሕብረተሰብ ክደጋገፎም ኣዘኻኺሩ። ወኪል ኣሃዱ ሕግን ስርዓትን ከተማ ጊንዳዕ ኣቶ ኣፈወርቂ ጸጋይ ብወገኑ፣ ገለ ካብተን ዓረብያታት ሕጋዊ ፍቓድ ስለ ዘይብለን ስጉምቲ ክውሰደለን ምዃኑ ኣብሪሁ። ዜና ስፖርት። ኤርትራዊት ኦሎምፒካዊት ኣትሌት ራሄል ዳንኤል ሎሚ ሰንበት 11 መስከረም ኣብ ኮሎምቢያ ኣብ ዝተኻየደ ላ ኮሬራ ዴል ፓሲፊኮ ዝተሰመየ ናይ 10 ኪሎ ሜተር ናይ ጽርግያ ውድድር ቀዳመይቲ ብምውጻእ ድሙቕ ዓወት ኣመዝጊባ። ጓል 21 ዓመት ኣትሌት ራሄል ዳንኤል ነዚ ዓወት እዚ ዝበቕዐት ንውድድራ ብ32 ደቂቕን 23 ካልኢትን ብምዝዛም ነታ ካልኣይቲ ዝወጸት ኬንያዊት ሞኒካ ኒጊጊ ብ30 ካልኢት ብምቕዳምን እያ። ናይ 10 ኪሎ ሜተር ሃገራዊ ክብረ ወሰን ሒዛ ዘላ ኣባል ክለብ መረብ ሰቲት ዝኾነት ኣትሌት ራሄል ብመለክዒታት ሃገራዊ ማሕበር ኣትሌቲክስ ኣብ ውድድር ጉያ መሮር ብደረጃ ዓለም ቀዳማይ ደረጃ ሒዛ ከም ዘላ ዝፍለጥ እዩ። ኦሎምፒካዊት ኣትሌት ራሄል ዳንኤል ሎም ዓመት ኣብ ኣሜሪካ ኣብ ዝተኻየደ ውድድር ዳይመንድ ሊግ ንኤርትራ ፋልመይቲ ነሓስ መዳልያ ዘምጸአት ክትከውን እንከላ፣ ኣብ ዝሓለፈ ወርሒ ሓምለ ኣብ ኦሬገን ኣብ ዝተኻየደ ናይ 10 ኪሎ ሜተር ናይ ጽርግያ ውድድር ድማ ሓምሻይ ደረጃ ምሓዛ ይዝከር። ንኣፍቀርቲ ስፖርት በዝተረኸበ ዓወት ዮሃና ንብል። ክቡራት ተዓዘብቲ፣ ድሕሪ እዛ ሓጻር መሰጋገሪት ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ብኽብሪ ዕድም። ዜናዊ መሰናዶ ኤር ቲቪ ናቕጽሊ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኢራን ንስምምዕ ኒውክለሳዊ መደባታ ብዝምልከት ሃገራት ኤውሮጳ ዘውጽኦ መግለጺ ሃናጺ ከም ዘይነበረ ብምጥቃስ ነጺጋቶ። ኣብ ኒውክለሳዊ ስምምዕ ኢራን ዝኸተማ ጀርመን፣ ፈረንሳን ብሪጣንያን መንግስቲ ኢራን ኣብ ትግባረ ናይቲ ስምምዕ ዘለዎ ተበግሶ ከም ዘጠራጥረን እየን ገሊጸን። ነቲ ጉዳይ ብዝምልከት ብመንጎኝነት ኤውሮጳዊ ሕብረት ክካየድ ዝጸንሐ ዲፕሎማስያዊ ጻዕሪ ዝሓሸ ውጽኢት ክርከቦ ከም ዝኽእል እዩ ክሕበር ጸኒሑ። ይኹን እምበር፣ ሃገራት ኤውሮጳ ነቲ ስምምዕ ንምውሓስ ዘለወን ተበግሶ ትሑት ምዃኑ እያ ኢራን ወቒሳ ዘላ። ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ኢራን ኣብ ትግባረ ኒውክለሳዊ ስምምዕ ዘለዋ ተበግሶ ከም ዘጠራጠሮ ድሕሪ ምግላጹ፣ ካብ መንግስቲ እታ ሃገር ተሪር ተቓውሞ ከም ዝገጠሞ ይዝከር። ኣብቲ ኣብ 2015 ዝተኸተመ ስምምዕ ዝፈረማ ሃገራት ኤውሮጳ፣ ካብቲ ስምምዕ ምስ ዝሰሓበት ኣሜሪካ ብምውጋን ንትግባሪኡ ክዕንቅፋ ምጽንሐን እዩ መንግስቲ ኢራን ዝወቅስ። እቲ ስምምዕ ኣሜሪካ ኣብ ልዕሊ ኢራን ዘጽደቐቶ በይናዊ እገዳታት ከተልዕሎ ኢራን ድማ ኒክለሳዊ መደባታ ክትንኪ ዝብሉ ነጥብታት ዘጠቓለለ እዩ ነይሩ። እንተኾነ ግና ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቕ ንትግባረ እቲ ስምምዕ ከተጎናድቦ ከም ዝጸንሐት እዩ ዝግለጽ። ኣብ ብሪጣንያ ኣባል ፖሊስ ኣብ ልዕሊ ሓደ ጸሊም ዜጋ ንዝፈጸሞ ቅትለት ዝቃወም ሰፊሕ ሰላማዊ ሰልፊ ሎሚ 11 መስከረም ተኻይዱ። ሰልፈኛታት እቲ ስጉምቲ መቐጸልታ ናይቲ ኣብ ልዕሊ ጸለምቲ ዝካየድ ጽልኢ ዘበገሶ ተጻብኦታት ምዃኑ ብምሕባር፣ መንግስቲ ንምግትኡ ተሪር ስጉምቲ ክወስድ ጸዊዖም። ኣባል ፖሊስ ብሪጣንያ ኣብዚ ሳልስቲ እዚ ንሓደ ጸሊም ኣብ መኪንኡ እንከሎ ብጥይት ተኩሱ ድሕሪ ምቕታሉ፣ ኣብ ልዕሊ ጸለምቲ ወገናት ሓያል ቁጥዐ ከም ዘለዓዓለ እዩ ዝግለጽ ዘሎ። ብዛዕባ እቲ ቅትለት መርመራ ይካየድ ከም ዘሎ እኳ እንተተገልጸ፣ ኣብ ልዕሊ ገበነኛ ኣራሚ ስጉምቲ ክውሰድ ዘሎ ተኽእሎ ጸቢብ ምዃኑ ናይ ቀረባ ተዓዘብቲ ይጠቕሱ። ኣብ ብሪጣንያ ኣብ ልዕሊ ጸለምቲ ዝካየድ ጽልኢ ዝመንቀሊኡ መጥቃዕትታት እናዛየደ ይመጽእ ከም ዘሎ ዝሕብሩ ጸብጻባት፣ ኣብታ ሃገር ኣብ 2020 ብዝተኻየደ መጥቃዕትታት ልዕሊ 100 ጸለምቲ ግዳይ ቅትለት ከም ዝኾኑ የረድኡ። ኣብ ብሪጣንያ ጥራይ ዘይኮነ፣ ኣብ ካልኦት ሃገራት ኤውሮጳን ኣሜሪካን እውን እቲ ተርእዮታት እናወሰኸ ይመጽእ ከም ዘሎ ይጥቀስ። ሎሚ 11 መስከረም ኣብ ፓፑዋ ኒው ጊኒ ብዝተኸስተ 7.6 ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ኣብ 61 ኪሎ ሜትር መዓሙቕ ዘጋጠመ ተፈጥሮኣዊ ሓደጋ ዛጊድ ሓሙሽተ ሰባት ከም ዝሞቱ ዝሓበሩ ሰብ መዚ ምድሓን ህይወት ሃገር፣ ደሃዮም ዝጠፍአ ሓያሎ ካልኦት ስለ ዘለዉ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብሰንኪ እቲ ምህማም መሬት ዝሰዓበ ምንቅጥቃጥ ኣብ ትሕቲ ቅርጺ ብሓፈሻ፣ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ እውን ተፈሊጡ ኣሎ። ኣብ ፓፑዋ ኒው ጊኒ ኣብ 2018 ብዝተኸስተ ተመሳሳሊ ሓደጋ ህይወት 150 ሰባት ከም ዝጠፍአ ጸብጻባት ይጠቕሱ። ዜናታት ንምዝዛም ኣርእስታት ዜና ክደግመልኩም። ሚኒስትሪ ሕርሻ ጸጋታት ባሕሪ ኣብ ምኹዕባት ምህርቲ ሕርሻ ኣበርክቶ ክገብሩ ከም ዝጀመሩ ሓቢሩ። ኣብ ንኡስ ዞባታት ሓልሓልን ኣስማጥን ገስጋስ መስርሕ ምምሃርን ምስትምሃርን ዝግምግም ርክባት ተኻይዱ። ኣትሌት ራሄል ዳንኤል ኣብ ኮሎምቢያ ኣብ ዝተኻየደ ናይ 10 ኪሎ ሜትር ናይ ጽርግያ ውድድር ቀዳመይቲ ወጺኣ። ኣብ ዜናታት ወጻኢ፣ ኢራን ንስምምዕ ኒክለሳዊ መደባታ ብዝምልከት ሃገራት ኤውሮጳ ንዘውጽኦ መግለጺ ነጺጋቶ። ኣብ ብሪጣንያ ኣባል ፖሊስ ኣብ ልዕሊ ጸሊም ዜጋ ንዝፈጸሞ ቅትለት ዝቃወም ሰልፊ ተኻይዱ። ኣብ ፓፑዋ ኒው ጊኒ ብዝተኸስተ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ኤር ቲቪ ብምኽንያት በዓል ቅዱስ ዮሃንስ ዝተዳለወ መደባት ክሓድገኩም እየ። ብወገነይ ግን ርሑስ በዓል፣ ሰላም።